በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ይብዛልኩም። ናይዚ ደድሕርኩም ተከታተልቲ ከመይ ሓደርኩም? እንኳዕ ኣብፅሐና ኣብፅሐኩም። ንበዓል ኣሸንዳ ዝተባረኸ ተቀደሰ በዓል ይክበረልና አሜን። ሎሚ ከም ፍቃድ ኣምላክ ጥበብ ኢያሱ ምዕራፍ 36 ወዲአ ነይረ 37 ሒዘ መፅእ ኣለኹ። ሰናይ ምክትታል ሼር ሰብስክራይብ ላይክ እናገበርኩም ኣተባብዕኒ ምትባዕኩም ኣይፈለኒ። ናብ ፅሑፈይ ከብለኩም ሰናይ ምክትታል። ጥበብ ኢያሱ ወዲ ሲራክ ምዕራፍ 37 ዝኾነ ሰብ ዓርክካ እየ ክብለካ ይክእል እዩ። ገሊኣቶም ግን ናይ ስም ጥራይ እዩ ዕርክነቶም። ብፃይካ ዓርክካ ዝነበረ ፀላእካ ክኸውን ከሎ ሞት ዝዓበየ ጓሂ ይኮነካ። እታ ክፉእ ሓሳብ በይና ኣባኻ መጻእኻ ንምድርካ ስለምንታይ ሰለምነታት ኣብ ተንኮል መሊእካያ። ገሊኦም ብፆት ዓርኮም ክሕጎሱ ከሎ ሓቢሮም ይሕጎሱ፣ ኣብ ግዜ ፀገሙ ግን ኣንፃሩ ይለዓሉ። ገሊኦም ብፆት ብልቢ ስለ ዘፍቅሩ ንዓርኮም ይሕግዝዎ፣ ኣብ ግዜ ውግእ ከዓ ንክከላከልሉ ውለታ ይለዓሉ። ንዓርክካ ኣይትረሳዕዮ ምስ ሃፍተንካ ከዓ ዘክሮ። ዝኾነ ሰብ ምክሪ ክህብ ይክእል እዩ፣ ገለ ሰብ ግን ንረብሓኦም ኢሎም እዮም ዝመክሩ። ስለዚ ሓደ ሰብ ክመክረካ እንተመፀ ተጠንቀቅ። ኣብዚ ነገር እዚ እንታይ ረብሓ ከም ዘለዎ መርምር። ከመይ ንረብሓኡ ኢሉ ዝመፀካ ክኸውን ይክእል እዩ እምበር ይብለፀልካ ከይህሉ መርምሮ። ፅቡቅ ትገብር ኣለካ ናበለ እተባብዐካ ናይቲ ነገር ሳዕበን እንታይ ከም ዝኸውን ንክርኢ ከዓ ኣማዕሪካ ብርሑቅ ይዕዘበካ። ነቲ ብጥርጣሬ ዝረአየካ ሰብ ምክሪ ኣይትሕተቶ። ካብቶም ባእካ ዝቆኑ ሰባት ምክርካ ግቡእ ይኹን። ንሰበይቲ ብዛዕባ መፃረርታ ምክሪ ኣይትሕተታ። ንፈራሕ ብዛዕባ ውግእ ኣይትሕተቶ። ንነጋዴ ብዛዕባ ዋጋ ዕዳጋ ኣይትሕተቶ። ንዓዳጋይ ብዛዕባ ምሻጥ ኣይትሕተቶ። ንነፋቅ ብዛዕባ ልግሲ ኣይትሕተቶ። ሕያውነት ብዝምልከት ንጨካን ሰብ ኣይትሕተቶ። ንሰነፍ ሰብ ብዛዕባ ዕዮ ኣይትሕተቶ። ንበዓል ውዕለታ ብዛዕባ ክፍፅም ዘለዎ ዕዮ ኣይትሕተቶ። ንሃካይ ባርያ ብዛዕባ ዓብይ ተግባር ኣይትሕተቶ። እዞም ሰባት እዚኣቶም ንዝሃብዎ ምክሪ ግዳ ኣየተግብሩ። ምስቲ ትእዛዝ እግዚአብሔር ከምዝሕሉ ትፈልጡ። ፍርሓት እግዚአብሔር ዘለዎ ምስቲ ዝሰማምዓካ ተወዲእካ ድማ ዝድንግፀልካ ሰብ ግን ተመሓዙ። ካብኡ ንላዕሊ እሙን ክኸውን ዝክእል ሓደ ቃይል እውን እሞ ኣብቲ ብልብካ ሓሳብካ ዘቆምካዮ ምክሪ ደው በል። ከመይ ከምቶም ኣብ ዝለዓለ ገንቢ ኮይኖም ዝዕዘቡ 7 ሓለቕቲ ንላዕሊ ባህርያዊ ፍልጠትካ ክነግሩካ ይክእል እዩ። ኣብ ልዕሊ እዚ ኩሉ ግን በቲ ቅኑዕ መንገዲ ምእንቲ ክመርሐካ ናብቲ ልዑል ዝኮነ ኣምላኽ ጸልይ። ዕዮን ተግባርን ዘበለ ኩሉ ከይሓሰብካን ከይመከርካን ኣይጅመርን እዩ። ሓሳብና ከም እንልወጥ ዝገብረና 4 ነገራት እዮም፣ ፅቡቅን ክፉእን
ህይወትን ሞትን ኣብ ልዕሊ ኩሉ ስልጣን ዘለዎ ግን መልሓስ ኣብ ልዕሊ ኩሉ ስልጣን ዘለዋ ግን መልሓስ እዮም። ሓደ ሰብ ንካልኦት ከምህር ዝኽእል ንርእሱ ግን ሓንቲ ረብሓ ዘይብሉ ክኸውን ይኽእል እዩ። እዚ ሰብ እዚ ምናልባሽ ብቃላት በሊሕ ክኸውን ይኽእል እዩ። እንተኾነ ሰባት ስለ ዝጸልእዎ ጥሜት ዝጸቅዕ ሰብ ክኸውን ይኽእል እዩ። ዘጥቅዕ ሰብ ክኸውን ይኽእል እዩ። እዚ ከዓ ጥበብ ዝወሓደ ስለ ዝኾነ እግዚኣብሔር ጸጋ ስለ ዝዓደሎ እዩ። ገሊኡ ሰብ ንጥቕሚ ርእሲ ለባም ክኸውን ይኽእል እዩ። ብምስትውዓል ስለ ዝዛረብ ከዓ ሰብ ክኣምኖ ይኽእል እዩ። ለባም ሰብ ንህዝቡ የምህሮም፣ ብምስትውዓል ስለ ዘምህሮም ከዓ ኩሉ ይኣምኖ። ከምዚ ዝበለ ለባም ሰብ ብዙሕ ምስጋና ክቕበል እዩ። ዝረኣዮ ዘበለ ኩሉ ከዓ ተዓወትካ ክብሎ እዩ። ህይወት ወዲ ሰብ ብቁፅሪ ዕለታት እዩ። ዕለታት ስራር ግን ቁፅሪ የብሉን። እቲ ኣብ ማእከል ህዝቢ ኣስተውዓሊ ዝኾነ ብኩሉ እሙን ክኸውን እዩ። ስሙ ድማ ዘለዓለም ክነብር እዩ። ወደይ ብህይወት ከለኻ ንገዛእ ርእስካ ፈትና ክፉእ ንዘበለ ኩሉ ኣላልዮ ናባኻ እውን ኣይተቕርቦ። ኩሉ ነገር ንኩሉ ሰብ ኣይሰማምዖን እዩ። ኩሉ ሰብ ከዓ ንዝረኽቦ ዘበለ ባህ ኢልዎ ኣይቅበሎን እዩ። ጽቡቕ ብልዒ ርኢካ ዘይጽገብ ህሩፍ ኣይትኩን። ንምግቢ ክትብል ንገዛእ ርእስካ ኣሕሊፍካ ይትሃብ። ከመይ መጠን ዘይብሉ ብልዒ ሕማም እዩ። ህሩፍ ምዃን ድማ ከም ትበስን ይገብረካ። ብህሩፍና ዝሞቱ ብዙሓት እዮም። እቲ ካብ ህሩፍ ዝረሓቐ ግን ዕድሚኡ ይነውሕ ይብለና ተባህለ ስለ ቃል ናይ ቃል ባለቤት እግዚኣብሔር ኣምላክ ዝከበረን ዝተመስገነን ይኹን። ዘንጠብ ኩሉ ዘግደል ኩሉ ብኣፍት ቃል መልኣክ ተቃረበ ስእለ እግዚአብሔር ልዕል ወለወላዲ ድንግል ወለመስቀሉ ኣሜን። ህዝቢ እውን ምትብባዕኩም ኣይፈለየን። ክቡራት ኣሕዋተይ ዝተባረኹ ተቀደስትን በዓል ይግበረልና አሜን። ስእለ እግዚአብሔር ልዕል ወለወላዲ ድንግል ወለመስቀሉ